لما عمت نمجمر تأوان أب أفريقيا زكاية زلو أبرسا كتما رواندا كيغالي زكايد وددر بشكلتا شامبيون عالم زساتف زلو فلوت إيرتراو تقادماي بينيام غرماي أبزهبو غازيت أو مبرهي بزعبا كونتات قدم بشكلتا إيرتران أفريقيان تزاريبو أبتي أبرسا كتما كيغالي زهبو مغلصي أفريقيان تقادمتي أخول عدلات زي مركبهم نتساتفنت إتاهاغور كم زدرتا يغاليتو أبتي أب سبورتي بشكلتا عالم بقدام تسرع زور فرنسا سلسته ناي مدرخ عوتات كمزقب زخالن قطاليا ماليا زتعوتن أنكو أفريقيا زخونه بينيام دحيريو نابزي أبتا أهاغور زكاية زلو فلام شامبيون عالم كم زساتف زتفلته ماليا غانتون هاغورن لبيسو كقادادم كل سحابن يسمعني يزبل بينيام أبتا أهاغور أبز قبر وددرات كساتف كم زدل يغلص هاغراويت غانتا إيرترا أبز بمستاف نتا غانتا كدغفا مسحاتتوني ميتكا ميت تقبيليو سلازي دمايا نابز مصيا ندق غانتا ينمحغاز يلو كمن نفلطو إيرترا حنت خابتن أب بشكلتا تقداسنت زلون هاغرات أفريقيا خوينا بشكلتا بإيرترا دارغا باهلي كبل ونغاليصو اوشت إيرترا بوزح قدماتي زلنا از قند رقحي دمايو نإيرترا كاب كالوت هاغرات أفريقيا زبلصت كتكون زغبرا كبل ون تزاريبو اتي ابز حلفه سنه هاغراوا امباسادر سناي دليت كليماو تواغسون محيال منسيات اب إيرتران كخون بتكلم عت ودو حبرات هاغرات إيرترا استمزز بينيام نزلو دروت عدل سبورت بشكلتا اب أفريقيا نمسفح صعرتات كغبر الله ويلو بشكلتا محياشن عبالن بزح وصايتاتنا نغبر زلنا كل سبي يسرح لزلو برغزغن بزح عدل انت زفطرن عبي زبل وفر انت زغبرن بزحات تقدادمت مفريو تسفا غبر ازود الدرزي أفريقيا نغتعبي يحجز يخون يلو زحلف سنبت زفلمه شامبيون عالم نمجمرتا غزي اب شحن 921 اب هاجر شودن ككايد كابز جمر نتيسعان حدن غزي اب كاله اهغورات ككايد دحر مصنحيو حجي نمجمرتا غزي اب أفريقيا رواندا زكايد زلو اب تكاب 21 كساب 28 مسكرم زكايد وددر اب كلتي يصوتا بخل عدمه بحفشا 13 وددرات كهليو از خمزيلن كله دما ابزي اب رواندا زكايد زلو شامبيون عالم قدم بشكلتا اب نايدق انستيو تحت 18 عمت وددر اسبانياويت باولا اوستيس قداميت خوينا خطعوتن كلا كاب غزينا دمقت خي زلا ابل هاغراويت غانتا ايثيوبيا صغا كحساي شاوعيت وطيا ابز وددر ايطالياويت بيغالو چانتالن سويزرلانداويت انجا كريسمونن بقصبتاو وددر بباولا اوستيس تبليصن بقدم تختل كالاين سالساين كوينن اتين علوا صغا كابن بسلسته كالي طراي دحيرا شاوعيت بموصا ابزي اب كيغال زكايا زلو وددر بافريقاوያን ካብዝ ተመዝገበ ደረጃ ዝበለጸ ወጽኢት አመዝጊባላ ቅድም ሕጂብ አባል ሃገራዊት ጋንታ ኤርትራ ነሆም ኤፍሬም አብ ናይጄሪያ ተሕተ 18 ዓመት ተመዝጊቡ ዝነበረ ናይ 11 ደረጃዩ አብ ኪጋሊ አብ ዝካየድ ዘሎ ሻምፒዮን ዓለም በአፍሪቃውያን ዝተመዝገበ ዝበለጸ ወጽኢት ኮይኑ ዝጸንሐ ሎሚ አብ ዝተኻየደ ናይ ደቂ አንስትዮ ናይ ጁኒየር ውድድር ነቲ ዝተሰርዓለን ዓቐበት ዝበዝሑ 74 ኪሎ ሜትር ተቀዳሚት ዝወጸ ስፓኛዊት ፓውሎ ኦስቲዝ ብ2 ሰዓትን 9 ደቂቕን ካልአይትያ ኮይና ዛዚማቶ ንጽጋ ከሐሳይ ካልአይታ ኮይና አብ ዝውድድር ዝተሳተፈት ኢትዮጵያዊት ራሄል ጊምባቶ ካብ ቀዳመይቲ ብ16 ደቂቕን 36 ካልአይትን ድሒራ መበል 51 በመዃን ውድድር አዛዚማ ነዚ ውድድር ንምክያድ ኣብ መበገስ ውድድር ካብ ዝተረኽባ 72 ተቀዳደምቲ እተን 15 ነዚ ውድድር ክውድኦ ዘይምኽኣለን ክብደት ናይቲ ውድድር ዘርኢ ምዃኑ እውን ተገሊጹላ ከም ዝከር ጽጋ ከሐሳይ በሶለስ ኣብ ዝተኻየደ ናይ ውልቅ ናይ ግዜ ውድድር መበል 24 በመውጻእ ካብተን ዝተሳተፈ አፍሪቃውያን ደቂ አንስትዮ ተቀዳደምቲ ዝበለጸ ውጽኢት ከተመዝግብ ክኢላ ነይራያ እዛ መንእሰይ ተቀዳዳሚት አባል ሃገራዊት ጋንታ ኢትዮጵያ ኮይና አባል ጋንታ መስፊን ኢንጂነሪንግ ትባል ናይ ኢትዮጵያ ጋንታ ከም ዝኾነት ውን ዝፍለጥ ኮይኑ ንቀድም ደቂ አንስትዮ ኢትዮጵያ ኮነ ናይ ክልላት ትግራይ ዓብሊላ ተያዘላ ንመበል 92 ግዜ ዝካየድ ዘሎ ዓመታዊ ውድድር ዝሰርዕ ሻምፒዮን ዓለም ንመጀመርታ ግዜ እዩ ኣብ አፍሪቃ ኣብ ሃገር ሩዋንዳ ዝእንገድ ዘሎ ሰራዊት ኢትዮጵያ ምስ ጉዳይ መሰል ማይ ኒል ኮምድማ ጉዳይ ወደብ ክልዓል ንዝኽእል ናይ ጸታ ቀለውላው መድላዋቱ ይገብር ምህላው ወሃበ ቃለተ ሰራዊት ብርጋዴር ጀነራል ጌትነት አዳነ ገሊጹ በኻለ ወገን ድማ ነቲ ኣብ ዝቀረበ እዋን ላዕለዎት ወተሃደራውያን መኮንናት ሰራዊት ፌደራል ኢትዮጵያ ማዕርግ ናይ ምውሳኽ መደብ ዝተገብረሎም በዝመልከት ተወሳኺ ዕማማትን ተልእኾታትን ኣብ ግምት ዘእተወይ ነይሩ ክብል ሓላፊ ስታፍ ክፍሊ ምሕደራ ዓቕመ ሰብ ሓይልታት ምክልኻል ኢትዮጵያ ሌተና ጀነራል አጫሎ ሸለመ ገሊጹ
ገሊጹ እዞም ክልተ ጀነራላት ብዛዕባ ተቅድመ ሓደ ሰሙን ብቀዳማይ ሚኒስትር ኢትዮጵያ አብይ አሕመድ ዝተወስደ ማዕርግ ናይ ምውሳኽ ውሳነታት አመልኪቶም በመንገዲ መንግስታዊ ማዕከን ዜናት ሃገር ቃለ ምሕተት ገይሮም ላብ ዘለው እዋንዮም ነዚ መግለጺታት ዝሃቦ ካብ ፕሬዝደንት ታዬ አጽቀሥላሴ ማዕርግ ካብ ዝረኸቡ ወታደራውያን መኮንናት እቶም 4 ናብ ሙሉእ ጀነራል ማዕርግ ከም ዝዓበይ ይዝከር እዚ ዝተፈላለዩ መኮንናት እቲ ሃገር ማዕርግ ናይ ምውሳኽ ውሳነ ብሕግን ኣሰራርሓን ሓይልታት ምክልኻል ዝተዋሃበ ምዃኑ ጀነራል አጫሎ ገሊጹ ዘሎ ኮይኑ ንሱ ማዕርግ ኣብ ምውሳኽ ክእለት መሪሕነት ብቕዓት ዲሲፕሊን ከምኡ ድማ ኣፈጻጽማ ወተሃደራዊ ግቡእ ኣብ ግምት ዘእተወ መዐቀኒታት ዝርከቦም ምዃኑ እውን ሓቢሩ ዳይሬክተር ርክብ ህዝቢ ሓይልታት ምክልኻል ኢትዮጵያ ጌትነት አዳነ ብወገኑ እቲ ማዕርግ ናይ ምውሳኽ ውሳነ ድልውነት ሰራዊት ኢትዮጵያ ዘሕይልን ኣብ መጻኢ ተልእኾታት ኣወንታዊ ጽልዋ ከም ዝሕድርን ገሊጹ ንሱ ቀጺሉ ኣብ ዝዋን መንግስቲ ኢትዮጵያ ቀንዲ ኣጀንዳኡ ገይሩ ከም ሃገራዊ ረብሓ ዝርኦም ዘሎ ጉዳያት ጉዳይ ግድብ ሕዳሰ ከምኡ ድማ ጉዳይ ወደብ ምዃኑ ክገልጽ እንከሎ ጋዝ መመንጨዊ ሓይሊ ኤሌክትሪክ ዝኾነ ኒውክለር ከምኡውን ምምስራት ኢንዱስትሪታት ናይ ድኹዒ ካልኦት ካብቶም ኣጀንዳታት መንግስቲ እዮም ድሕረ ምባል ነዚኦም ጸጥታኦም ንምሕላው ከምኡ ድማ ክዝኾነ ከጋጥም ዝኽእል ግጭት ንምክልኻል ሰራዊት ፌደራል ሙሉእ ድልው ከም ዘሎን እዚ ማዕርግ ናይ ምውሳኽ እውን ከም ኣካል ናይቲ ድልውነት ምዃኑ ይገሊጹ ከም ዝፍለጥ ባሕርን ወደብን ብተደጋጋሚ ብላዕለዎ ሰበስልጣን ኢትዮጵያ መግለጺታት ዝወሃበሉ ዘሎ ጉዳይ ኮይኑ ሕጂ ድማ እዞም ክልተ ጀነራላት ገይሮም ኣብ ዘለው ቃለ ምሕተት ሰራዊት ኢትዮጵያ ካብ ዝገብሮ ዘሎ ምድላዋት ንጉዳይ ወደብ ግን ኣብ ግምት ዘእተወ ይክብሉ ተዛሪቦም እዮም ዘለው ሓላፊ ህዝባዊ ርክባት ሰራዊት ፌደራል ዝኾነ ጀነራል ጌትነት አዳነ ኣብቲ መግለጺኡ መንግስትን ህዝብን ኢትዮጵያ ንጉዳይ ባሕሪ ብሰላም ክፈትሖ ከም ዝደሊ ክገልጽ እንከሎ ኣብዚ ግን ናይ ጸጥታ ቅልውላው እውን ኣሎ ብምባል ኣብ መስርሕ ጸጥታዊ ቅልውላው ክለዓል ከም ዝኽእል ኣመልኪቱ ንሱ ቀጺሉ ኢትዮጵያ እዚ እንተተላዒሉ እዚ ኣይከውንን ዝብል ካልእ ኣማራጺ ዘለዎ ሓይሊ እንተመጺኡ እቲ ሰራዊት ክዳለው ጥራይ ዘለዎ ኢሉ ንሱ ወሲኹ ድማ እቲ ወተሃደራዊ ሓይሊ ዝገብሮ ዘሎ ምድላዋት ምስ ተልእኾን ትእዛዝን መንግስቲ ሰማማዕ ክኸውን ይኢሉ እዞም ወሃብቲ ቃል ሚኒስትር ምክልኻል ነዚ መግለጺ ዝሃቡ መንግስቲ ኢትዮጵያ ኣብዞም ዝሓለፉ 2 ዓመታት በተደጋጋሚ ዘልዕሎ ዘሎ ጉዳይ ኣፍ ደገ ባሕሪ ዝያዳ ጎሊሑ ኣብ ዝረኣየሉ ዘሎ እዋን እዩ ቀዳማይ ሚኒስትር ኢትዮጵያ አብይ አሕመድ ኣብ ዝሓለፈ ቀረብ እዋን ሂቡ ኣብ ዝነበረ መግለጺ ኢትዮጵያ ንዘለኣለም እስርቲ ጂኦግራፊ ኮይና ኣይትቕጽልን እያ ኢሉ ነይሩ እዩ ጉዳይ ተበጻሕነት ባሕርን ኢትዮጵያ ዘይተርፍ ምዃኑ ዘስመረ አብይ ሃገራት ኣብ ዝሓጸረ ግዜ ንልዝብ ነፍሰን ከዳልዋ ኣለወን ክብል እውን ኣተሓሳሲቡ ምንባር ይዝከር እዚ ኸኣ ሓደ ካብትን ኢትዮጵያ ምስ ኤርትራ ኣብ ዲፕሎማስያዊ ወጥሪ የእቲዋ ዘሎ ጉዳይ ምዃኑ ይፍለጥ ኤርትራ ንዝብ ወገን ኢትዮጵያ ዝወጽእ ዘሎ መግለጺታት ውሽጣዊ ጸገማት ንምሽፋን ከምኡውን ኣብ ውሽጢ ዘይረኸብዎ ደገፍ ንኽረኽቡ ኢሉ ዝግበር ዘሎ ናይ ሰልፊ ብልጽግና ፖለቲካዊ ፕሮፓጋንዳ ኢላ ክትገልጾ እንከላ ኣብ ዓለም ለኻዊ መድረኻት ድማ ሚኒስትር ወጻኢ ጉዳያት ኤርትራ ዑስማን ሳልሕ ኣብ ዝገብሮ ዘሎ ርክባት ልኡላውነት ግዝኣታዊ ሓድነትን ናጽነትን ሃገራት ክኽበር እዩ ጻውዒት ዘቕርብ ዘሎ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም